ሰላም ክቡራት ተኸታተልቲ ከመይ ትቕንዩ? እዚ ኣብ ዜና መጽሔት ዝፍኖ ኣብ ሃርሞኒ ሜድያ ዝፍኖ ናይ ዜና መጽሔት መደብ ኮይኑ ኣብዚ ሰሙን እዚ ኣብዚ ሃገር ዝተፈጸሙ ዓበይቲ ነገራት ብፍላይ ነቲ ሕብረተሰብና ኣገደስቲ እዮም ዝበልናዮም ኣርእስትታት ናባኹም ነቕርበሉ መደብ ክኸውን እዩ። ኣብዚ ናይ ሎማዓንቲ ርእስትና ንነዊሕ እዋን ከም ዝረኣኹሞ ዘሻቕል ነገራት ኣዝዩ ብዙሕ ነገራት ይቐንዩ። ነቲ ዘሻቕል ነገራት ተሓሊፉ ሕጂ ግን ቁሩብ ተስፋ ዝህብን ዘሐጉስ ነገርን ዝተረኣየሉ እሞ ከዓ ነቲ ተራእዩ ዘሎ ከዓኒ መንበሪ ፍቓድ ቀዋሚ ዝምልከት ብዙሓት ሰባት ኣብ ሸቕላ ኣትዮም ከባቢ 100,000 ኬይዛት ናብ ጊዜያዊ መንበሪ ፍቓድ ክቕየር እዩ ዝብል ስግኣታት ነይሩ። እቲ እሱ ተሪፉ ከም ዘሎ ሕጂ ነዚ ዘትረፈሉ ምኽንያታትን እቲ ቀዳማይ ኣርእስትና ጌርና ክንዛረብ ኢና። ኣብ ካልኣይ ጉዳይ ኣርእስትና ከዓኒ ኣብ ጉዳይ ዜግነት ንነዊሕ ግዜ ንዛረበሉ ዝነበርና እሞ ዝግበር ዝነበረ ምድላዋት ሕጂ ኣብ ተግባር በፂሑ ነቲ ንኸተግብርዎ ኢሎም ናብ ውሳኔ ከእትውዎ ዝብሉ ዘለዉ ኣብ ወርሒ 6 ክትግበር ይከኣል እዩ ዝበሃል ዘሎ ብዛዕባ ፈተናን ናይ ቋንቋ ናይ ሕብረተሰብ ሽወደን ሓበሬታ ናይ ስራሕ ናይ ካልእ ጠለባት ዝበሃል ዘሎ ከም ዓብ ሽግር ተራእዩ ሰብ ይሻቐለሉ ስለ ዘሎ ንዕኡ ዝምልከት ከዓ ኣብቲ ካልኣይ ጉዳይና ከነልዕል ኢና። ናብቲ ቀዳማይ ኣርእስቲ ክንመፅእ ከለና ኣብ ዝሓለፈ እዋናት መደብናውን ኣቕሪብናዮ ነርና ተስፋ ዝህብ ነገራት ኢልና ዘቕረብናዮ እንታይ ነይሩ? እዚ ዘሎ መንግስቲ የማናዊ ኮይኑ እቲ ሕግታት ብፍላይ ዜግነት ዝወስዱ ሰባት ቁፅሪ ንምቕናስ ካብ ምድላይ ነቲ ክወስድ ዝኽእል ሰብ ቁፅሪ ንምቕናስ ኢሎም ዝገበርዎ እሞ ዘተኣታተውዎ መንበሪ ፍቓድ ናብ ግዝያዊ ንምቕያር ዝብል ሓሳብ ንኩልሻዕ ረሚስ ዝበሃል ኣሎ። ብዚ እንታይ እዩ እሰዱልካ እሞ ናብ ኩለን ነተን ትካላት ኣብ ሽወደን ዘለዋ ናይ ሕጊ ትካላት ናይ ሰብኣዊ ናይ ሲቪክ ሶሳይቲ ማሕበራት ኣብያተ ክርስቲያናት ንኩለን ርእይቶ ብዛዕባ ዝውሳኔ ብዛዕባ ዝሓሳብ እዚ እንታይ ኣለኩም እማመ ኣቕርቡልና ይብሉ። ንሳቶም ከዓ ርእይቶ ህብዎም እሞ ነቲ ርእይቶታት ከዓ ኦፍኮርስ ይሰምዕዎ እዮም ማለት ሳዕቤናቱ ይረኣይ ኣሉታውን ኣወንታውን ጎኒ ይረኣይ ካብ ትፅቢቶም ወፃኢ ብዝኾነ ደረጃ ኩለን ብሓደ ቃል እዚ ዝበሃል ዘሎ ልክዕ ኣይኮነን ሳዕቤኑ ከቢድ እዩ ነዚ ሃገር ክሃስዮ እዩ ገለ ብምባል ብዙሕ ተቃውሞ ምስ መፆ ኣብ መጨረሻ እቲ በቋሚ መንበሪ ፍቓድ ናብ ግዝያዊ ምቕያር ዝበሃል ዝነበረ ሓሳብ ንዕኡ ደው ኣቢሎሞ ከም ዘለዉ ኣብዚ ሰሙን እዚ ኦልሬዲ በቶም ላዕለዎት ሓለፍቲ ተባሂሉ ተገሊጹ ኣሎ። እዚ ሓደ እፎይታ ዝህብ ኮይኑ ሓደ ዕረፍቲ ዝህብ ኮይኑ እቲ ከምኡ ዝኾነ ምኽንያት ከዓ ኩሉ ሻዕ ብዝኾነ ይኹን ሕጋዊ ኣሰራርሓ ንዝመፁ ሓሳባት ሎሚ ሶኒ መፅዩ ሰሉስ ኣብኡ ከሎ ዝቕየር ዘይኮነ ነቲ ዝመፅእ ሓሳባት እንድሕር ደኣ ናብ ክቕይርዎ ኮይኖም ብዘይ መጽናዕቲ ብዘይ ሓሳብ ብዘይ ምዝርራብ ክኢላታት ርእይቶ ከይሃብሉ ወይ እውን እቶም ሰብኣዊ ሲቪክ ሶሳይቲስ ካልኦት ሕጋውያንን ካልኦት ኣካላትን ከይረኣዩ ኣብያተ ክርስቲያን እቶም ፀለውቲ ብቲ ሕብረተሰብ ዝበሃሉ ከይረኣይዎ ከም ዘይቅየር መርኣያናቱ እዩ እዚ። ስለዚ ነቶም ብዙሓት ሸቕላ ኣቲኩም ብዙሕ ተሓቱ ዝነበርኩም እሞ እዚ ሸቕላ ዝመፀ ከዓኒ ወል ኣብ ዝሓለፈ እዋናት ብዙሕ ከምዚ ይመፅእ ኣሎ እሞ ተቃውሞ ኣንፃሩ ከይከውን ይኽእል እዩ ዝበሃል ዝነበረ ንዕኡ ኣብ መጨረሻ ኦኬ እሞ እንድሕር ደኣ ከምዚ ኮይኑ ፐርማነንት ክወስድ ብድሕር ሕጂ ዝኽእል ነትርሮ ነቶም ዝነበሮም ግን ንዕኡ ንምቕያር ዝብል ግን ክኸውን ኣይክእልን እዩ ዝብል ስጋዕ ሕጂ ግን እዚ ክንብል ከለና ተፃብኦ የለን ማለት ኣይኮነን። ስጋዕ ሕጂ ቀዋሚ መንበሪ ፍቓድ ክጎድእ ክተርፍ ኣለዎ ግዝያዊ ተባሂሉ ሪኢኹሞ ከም ዕዋ ዝሓተተ ሰብ ግዝያዊ ውሃብ ኣብዚ ተወለደ ቆልዓ ግዝያዊ ውሃብ 3 ዓመት ስጋዕ ዝበፅሕ ገለ ስለዚ እዚ ናይ ብሓቂ ደሻቐል እዩ ብሕጂ እውን እንዳኸበደ ክኸይድ ማለት እዩ። ስለዚ ነቲ ቅድሚ ሕጂ ዝጠቐመ ግን ኩሎም ነቲ ንኣብነት ኣብ ዝኸሪአኩም እየ ከምቲ ኩሉ ሻዕ ንሪኦ ሓደ ካብዚ እዞም ናይ ኮሚንን ናይ ሪጅንን ሓለፍቲ ዝበሃል ኣካል ቤት ፅሕፈት መንግስቲ ዝሃቦ ነገር እንተሪኢኹሞ እሶም ጥራሕ ኣይኮኑን ኩላቶም እዮም ወላ ኣብያተ ክርስቲያን ወላ ናይ ሕጊ ትካላት ኩላተን ስኩዌር ሴርነይቲ ልኦተር ካላንደ ኦፍ ፖስቲልስቶን እዚ ሲ እቲ ፐርማነንት ኦፍ ፖስቲልስቶን ክንስሕቦ ዝበሃል ሲ ስኩዌር ኖ ክኸውን የብሉን ኢሎም ናቶም ሕጂ ምኽንያታት እዮም ዝህቡ እቲ ኮንሲኮንስ ነቲ ኮሚንን ነቲ ከባቢያትን ብዙሓት ኮሚናት ከዓ ሰራሕተኛታትና ከምዚ እንተጌርኩም ነቲ ስራሕ ካሃስየና እዩ እዚ ከዓ ስጋዕ ራይዎ 2 ሚልያርድ ዝኸውን ከማን ክሳራታት ከምፃልና ይኽእል እዩ ነናቶም ዝርዝር ሂቦም ሕጂ እዚኦም እቶም ዝሃብዎ ዝርዝራት መንግስቲ ሰሚዕዎ እቲ ናይ ፐርማነንት ምስሓብ ኢልና ነበርና
ደው ኣቢልና ኣለና ብል ኣሎ። እዚ ማለት ግን ከምዚ ንሪኦ ዘለና ተዓዲ የማናውያን ስልጣን ኣብ ዝሓዝሉ ግዜ እንዳተረረ ከይድ ስለ ዘሎ ኣብዚ ዝመፅእ ዘሎ ወይ ሕጂ ዓተ ዝግበር ምርጫ ኩሉ ሰብ ክሳተፍን እቲ ይኮነና እዩ ነዚ ናትና ሽግራት መፍትሒ ክኸውን ዝበሎ ኣካል ንክመርፅ ክተባባዕ ክኽእል ኣለዎ። ከምኡ ክትገብር እንተዘይክኢልካ ግን ሳዕቤኑ ሓደገኛ እዩ ክኸውን። ምክንያቱ ፅባሕ ንጎ ትሪእዎ ኣለኹም ዜግነትኩም ሸጥኩምልና ውፁ ካብዚ ዓዲ ፅጋዕ ምባል እዩ ተበፂሑ ዘሎ። ስለዚ መስቲ ዝኸይድ ዘሎ ፖለቲካ ማዕረ ማዕሪኡ እንዳኸድካ ከዓኒ እቲ ህዝቢ እንታይ ድኸውን ደሎ እንታይ ድቕየር ደሎ ምፍላጥ ከድሊ እዚኣ ሓንቲ ሰቕሳነት ትህብ ነገር ተረኺባ ኣላ። ካብቲ ኩሉ ካልእ ዝገብርዎ ደለዉ ንጎ ንጎ ዝቕይርዎ ዘለዉ ሕግታት ነዚኣ ክቕይርዋ ስለ ዘይከኣሉ ወይ እውን በቲ ዝደልይዎ መንገዲ ክወስድዋ ስለ ዘይከኣሉ እዛ ጉዳይ እዚኣ ድሒና ኣላ ማለት እዩ። ስለዚ ካልኦት እውን ከምኡ ዓይነት ነገራት መፅዩ ኣብ ሽግር ከየኦቱ ምእንቲ እቲ ክግበር ዘለዎ ነገራት ክሕሰበሉ ዘለዎ ነገራት ኣብቲ ዝኸይድ ዘሎ ፖለቲካ ናይቲ ሃገር እዞም ነዚ ምርጫ ስዒሮም ኣብዚ ድላዮም ዝቕይሩ ዘለዉ ንዕኡ ከይገብሩ ምእንቲ ነቲ ህዝብካ ሞቢላይዝ ጌርካ ነቲ ከድምፅ ዝኽእል ክፋል ሕብረተሰብካ ንዕኡ ኣምፂኻ ከድምፅን ነቲ ዝኸይድ ዘሎ ፖለቲካ ኣብቲ ሃገር ኣካሉ ክኸውንን ክተባባዕ ይግብኦ። እዚኣ ክንገብር ተደቂልና ግን ስቑኢል ካብ ገዛኻ ኮንካ ከምዚ ቀይሮሞ ከምዚ እንዳበልካ እሞ ማዕረ መሰል ከም ዘለካ ናይ ምድማፅ ከይተጠቀምካሉ ተተሪፍካ ወል ክሳራ ጥራሕ ሒዙ ክስዕብ ማለት እዩ። ስለዚ እዚኣ ወል ነቶም ሳዕቤኑ ተረዲእዎም ብዙሓት ካ ትድውሉ ነርኩም ተሓቱና ነርኩም ዝፐርማነንት ፍቓድ ከይሰሓብሲ ደይሰግእ ናይ ብሓቂ ካ እዩ ደስግእ ነይሩ ክንድኡ ቁፅሪ ክስሕቡ ማለት ንብዙሕ ሰብ እዩ ዘስግእ ነይሩ። እዚ ምትራፉ ዓብ እፎይታ እዩ። እዚ ከዓ ብቐረባ እንዳተኸታተልና ሕጂ እውን እንታይ እዩ ክስዕብ ዝኽእል እንታይ እዩ ገሊኹም ከ ኣለኹም ናብዚ እግረ መንገዲ ይከብራ ብዙሕ ጌጋ ዘጋጥም ሕጂ ዝኾነ መንበሪ ፍቓድካ ቀዋሚ እምበር እቲ ናይ ቀደም ወላገለ እቲ ፓስፖርት ክህቡካ ከለዉ ክሕድስዎ ከለዉ ንክልተ ዓመት የናውሕዎ ኣለዉ እቲ ሕጊ ስለ ዝተቐየረ እምበር መንበሪ ፍቓድኩም ቀዋሚ እዩ ስቲል ቀዋሚ ኮይኑ እቲ ክሕድስልኩም ከለዉ ግን ዕድመ ናይቲ ፓስፖርት ገለ ጥራሕ ስጋዕ ክንዲዚ ይኸውን እሞ ሽዑ ሱቕ ኢልካ ኢኻ ትሕድሶ ቀዋሚ ነርኒ ናይ 5 ዓመት ነርንስ ናይ 2 ጥራሕ ሂቦምን ኢሎም ድሻቐሉ ኣለዉ። እቲ መንበሪ ፍቓድ ባዕሉ እቲ ውሳኔ ኣይተቐየረን ዕድመ ናይቲ ዝወሃበካ ዶኩመንት ጥራሕ ግን 2 ዓመት ዝኾነሉ ኣሎ እሞ እሱ ከየሻቕለኩም ናተይ ናይ ቅድሚ ሕጂ ናይ ክንዲዚ ነይሩስ ናይ 3 ዓመት ነይሩስ ሕጂ ግን ናይ 2 ዓመት ጥራሕ ሂቦምኒ ዕድመ ናይታ ፓስፖርት ዝህባ ደለዉ እምበር ካብኡ ዝሓለፈ ከም ዘይኮነ ክትርድእዎ የገድስ እንዳበልኩ ናብቲ ካልኣይ ኣርእስትና ቅድሚ ምሕላፍና ነዚ ኣብዚ ሰሙን ዝሓለፈ ገሊፅናልኩም ዝነበርና እዚ ኣብዚ ፅባሕ ድዩ ዕለት 15 ሰንበት እዩ ዝኸውን ዘሎ ሰንበት ኣብ ዝግበር ናይ ዙም ኣጋጣሚ ክትሳተፉ እንዳዓደምና ነዚ መዋዓውዒ ክትከታተልዎ ናባኹም ከነብሎ ኢና ሸውዕቶ በሊስና ክንመፀኩም ኢና። ሰፊሕ መብርሂ መኽፋት ትካል ኣብ ሽወደን ኣብ ሽወደን ናይ ውልቀይ ትካል ክጅምር እንታይ የድልየኒ ይኸውን ኢሎም ዝሓስቡ ሰባት ውሕዳት ኣይኮኑን። ሓሰቡ ኮንሳልቲንግ ድማ ንብዙሓት መንገዲ ብምሕባር ኣንፈቶም ዘተሓዞም ብቁፅሪ ኣዝዮም ብዙሓት እዮም። ንሕጂ ድማ እቲ ጠለባት እናበዝሐ ሕቶታት ድማ ይውሕዝ ስለ ዘሎ ብመንገዲ ዙም ኩሉ ክሳተፎ ዝኽእል ብነፃ ሰሚናር ኣዳሊና ኣለና እሞ ተመዝጊብኩም ኣብዚ ኣገዳሲ ንሓበሬታ መዓልቲ ምሳና ክትውዕሉ ንዕድመኩም ኣለና። ንዛረበሎም ዛዕባታት ምጅማር ቢዝነስ ምምዝጋብ ትካል ኣብ ሽወደን ኣገዳስነቱን እንታይ ዓይነት ትካል ኣብ ሽወደን ከተመዝግብ ይከኣል እንክልድ ፊርማም ኣክሴ ብሎግ ሃንድልስ ብሎግ ሕጋውን ምሕደራውን ገጽ ናይ ሓደ ትካል መኽፋት ባንክ ናይ ትካል ኣብ ሽወደን ግብሪ ትካልን ምስኡ ተዛሚዱ ዝኸይድ ጉዳያትን ምወላ ትካልን ምንጭታቶምን ኣብ ምምሕዳር ትካል ዘጋጥሙ ብድሆታትን መፍትሒታቶምን ኣብነት ዝተዓወታን ዝፈሸላን ትካላት ትምህርቲ ካልእን የጠቓልል። ኣብ መወዳእታ ድማ ናይ ሕቶን መልስን ግዜ ክህልወና እዩ። ትካል ምኽፋት ተሓስቡ ዘለኹም ኣመዝጊብኩም ትካል ተመሓድሩ ዘለኹምን ብማዕረ እዚ መደብ ይምልከተኩም እዩ። ኣብ ሰሚናር ክትሳተፉን እትደልዩ ብinfo@ሓሰቡ.com ከምኡ ድማ ኣብዚ ታሕቲ ብእንገድፈልኩም ጥብቆ ወይ ሊንክ ኣቲኹም ክትምዝገቡ ንፅወ። ሓሰቡ ኮንሳልቲንግ። ክቡራት ተኸታተልቲ ከምዚ ዝተኸታተልኩሞ እዚ ተዳልዩ ዘሎ እዚ ተዳልዩ ዘሎ መደብ ክትከታተልዎን ኣብኡ ኣቲኹም ሓሳብ ናይኩም ዘለኩም ናይ ትካል ምግባር ሓሳብ ዘለኩም ሕቶን መልስን ብቋንቋ ዝመስልዎ እቶም ናይ ከምኡ ክኢላታት ከማኽሩ ከለዉ ዓብ ነገር ስለ ዝኾነ ናብኡ ከይድኩም ክትከታተልዎ እንዳሓበርና ንዕለት 15 ኮይኑ ከም ዘሎን እቲ ግዜን ሰዓትን እውን ተወሲኑ ከም ዘሎ ነቲ ዝግበሮ
ግን ኦንላይን ኣቲኻ ከይተመዝገብካ እቲ ኮድ ስለ ዘይወሃብ ናብቲ ሕጂ እውን ናብቲ ሊንክ ኣብ ታሕቲ ክንገብረልኩም ኢና ኣብኡ ኣቲኹም ክትርእይዎ ኢኹም ምክንያቱ እንድሕር ዳ ኢንሎግኒንግ ኮድ ዘይተዋሂቡካ ነቲ ኣብኡ ኣቲኻ ናይ ምስታፍ ተኽእሎ ክድርቶ ስለ ዝኽእል ምናልባት ደው ከብለኩም ስለ ዝኽእል ንዓ ንክትረኽቡ ነታ ኮድ ግን ኣብ ውሽጢ መመዝገቢ ክትኣትዉ ከድልየኩም እዩ ሽዑ ኣብቲ ዝበሃል ዘሎ ዕለት ኣቲኹም ተሳቲፍኩም መረዳእትኹም ከተዕብዩ ተስፋ ንገብር እንዳበልና ናብቲ ካልኣይ ኣርእስቲ ክንምለስ ኢና ኣብቲ ካልኣይ ኣርእስትና ጉዳይ ዜግነት እዩ ጉዳይ ዜግነት ስጋ ሕጂ ብዝተኻእለ መጠን ንብዙሓት ከመይ ጌርኩም ትኽልክልዎም ከመይ ገይሩ እቲ ዜግነት ከም ዝኽልከል ዝብል ዓይነት ፖሊሲ ተኸቲሎም ይኸዱ ኣለዉ በዚ ዝኸድዎ ዘለዎ መንገዲ ብዙሕ ሰብ ይኽልከል ከም ዘሎ ትርእይዎ ኣለኹም ዕድሜኻ ፍልሊ ነይርዎ ኣብ ሚሊታሪ ዝነበረካ ተራ እዚ ዘሰይ ቀፃሊ ብዙሕ ዓይነት ጌጋ ሓደ ዓይነት ጌጋ ኢኻ ድመፀና እሞ ከዓ እቲ ጌጋታት ዓይነቱ ከዓ ደይከውን ምዃኑ እንተፈሊጥካ ንምንታይ እቲ ሰብ እዚስ ኣይከውንን እዩ ክእረም ዘለዎ ክእረም ኣለዎ ኣብነታት ብዙሕ ክበኩም እየ ድሕር ዳ ክልተ በበይኑ ዕድመ ኣለካ ፀገም እዩ ኣሸጋሪ እዩ የለውን ኣብ ቀረባ ስለ ዘለዉ ኣብ ጥቓትክ ዘሎ ቆልዓ ይተብኪ ይነፅግዎ እዮም ዘለዉ ምክንያቱ ኣብ ጥልያን ከምዚ ኢልካ ኣብዚ ከምዚ ኢልካ ሕጂ ክልቲኡ ዘረባ እንተኮይኑ ብዘረባ ንዘረባ ክትሕውዮ ኣይትኽእልን ኢኻ ብዶኩመንት ኢኻ ትሕውዮ ወይ ፓስፖርት ዘምፅእ እንተኮይኑ እቲ ሰብ ኣምፅኡ ሂቡ እዚ እቲ ዕድመ ኢሉ ክቕይሮ ፓስፖርት ከምፅእ ዘይክእል እንተኮይኑ ከዓ ወል እቲ ናይ ዕድመ ፍልሊ ኣብ ገሊኡ ደው ኢሉስ ስኢልካ ግን ደደጋጊምካ ትፍትን እሞ ንዘይከውን ነገር ናብ ክሳራ ዘእትወካ ጥራሕ ይኸውን ሰባት መፅኦም ኣይ እዚኣስ ናይ ብዙሓት ተፈቲና ኣይትኸውንን እያ እንተኢልካዮም ኦይ እሞ እዚኣስ ኣይትኸውን እንተኮይና እሞ ከምዚ ክገብር ኣለኒ ክንዲ ዝብሉ ስኢሎም ከይዶም ጥራሕ ከም ዝግበሩልና እንዳተባህለ ኮለል ኢልካ ምኽሳር ይኽየድ ኣሎ ስለዚ እቲ ኣይከውንን እዩ ዘብል ዘሎ እንታይ እቲ ዝኽተልዎ መምርሒ እቲ ሕግታት ሓደ ስለ ዝኾነ እንድሕር ዳ ንኣብነት ነው እንድሕር ዳ ዜግነት ተመልክት ኣለኻ ኣብቲ ዜግነት ከተመልክት ከለካ በበይኑ ዕድመ ፀኒሕካ ዋርድያ እንተነርካ ፖሊስ እንተነርካ ኢሎም ከምኡ ስለ ዝኽልክሉ ዘለዉ በዚ መዳይ ነቲ ምኽልካል ዝዓበየ ደምፅእ ዘሎ ስለዚ ነዚ ከምዚ ዓይነት ጌጋታት ዘምፅእ እንድሕር ዳ ኣብቲ ጌጋ ከይድካ ክንደይ ገንዘብ ኣውፂኻ ደይከውን ኮይኑ ኣብዮምኻ ትምለስ ኮንካ እንታይ ገደሸካ እሞ ብመጀመርትኡ ናብ ከምኡ ዓይነት ጌጋ ተኣቱ ንምንታይ እሞ ተን ጌጋ ዘለዋ ክእጥርመ እንትኾንካ እንታይ ተገይረ ተባሂሉስ ምስ ተነግሮ እቲ ሰብናትና በታ ተነግሮቶ መንገዲ ከይዱ ደይቅይር ኮይኑ እንታይ ዳ ስቲል ነቲ ሓንሳብ ዝበላ ንዓኣ ብምክታዕ ክቕይሩሉ ይደሊ ንሳቶም ከዓ ሓድሽ ዘምፃኻያ ነገር ዘየለ ከመይ ጌርና ክንብዮም ድብል ደለዉ ሕጂ እዚ እቲ ዝነበረ ገባብ ኢና ንዛረብ ዘለና ሕጂ ከዓ ዝበለፀ ነቲ ሰብ ግን ስኢሉ ካብ ዝግባእ ንላዕሊ ዘሻቕሎ ደሎ ናይ ቋንቋን ብዛዕባ እቲ ትነብሮ ሕብረተሰብ ኣፍልጦ ክህልወካ ኣለዎ ዜግነት ክንበካ ዝብል እዩ እዚ እምቢ ክበሃል ኣይግባእን ነይሩ ኖርማሊ ክኸውን ነይርዎ እዚ ምክንያቱስ ንምንታይ ካ ሞ ነዚ ክትፈርሓሉ ክፍራሕሲ ጠቕላላ ይግባእን እዩ ኖርማሊ እስኻ ከይፈለጥካዮ ተዓዲ እቲ ሕብረተሰብ ትነብሮ ዘለካ ከይፈለጥካዮ ኣይንበካን ኢና እንተኢሎምኻ ዋ ሓቆም እዮም ኣብዚ ዓዲ እንዳነበርኩሲ መሰረታዊ ነገር መን እዩ መራሕና እዩ ሃገር እቲ ሃገር ምርጫ ብከመይ የካይድ ኣብ ከክንደይ ብዙሕ ነገር እኳ ምድሓና ኣብቲ ካልእ ማሕበራዊ ሂወትና እውን ዘሎ ዘይምርዳእ ኣብኡ እውን ምድሓነልና ነይሩ መስለኒ እንተ ምክንያቱ ሰባት መሰረታዊ መረዳእታ ነቲ ተራ መሰልካ ዘይርድኡልካ ዘለው ብከመይ ከም ዝኸይድ እቲ ሃገር ዝነብርዎ ዘለው ካብ ዘይምፍላጥ ክኸውን ኣብቲ ቅድሚ ሕጂ ዝበልናያ ኢኖ እምንሲ 100 ዓመት ኣብ ውሽጢ ባሕሪ ተቐሚጡስ ምሕንባስ ኣይመሃር ሕጂ እዞም ዓዲ ከዓ ምሕንባስ ተምሃሩ ብልሉ ኣብ ዓድና ክትነብሩ ተኾንኩም ኣብቲ ናይ ዓድና ኣገባብ እተው ክብሉካ ከለዉ ወል ሕራይ እቲ ክንፈልጦ ዝግባእ ንምንታይ ሞ ዘይንፈልጦ ክትብል እዩ ዝግባእ እምበር በቃ ሕጂ ከዓ ከምዚ ከምፂኦም እሰን ከይመፃ ከለዋ ከምዚ ክገብር ኢልካ ተብተብ ንኸይትፈልጥ ትማወት ባሕልኹም ፀቦ ሰብሲ ፈሊጥካ ዜጋናኹን ነቲ ሕግና ነቲ ባህልና ነቲ ኣገባባትና ፈሊጥካ ብግቡእ ዜጋናኹን እንተኢሎምኻስ ሕራይ ሓቆም እዮም መፂና እንዲና ነቲ ናቶም ክንፈልጦ ዲ ክበሃል ዝግባእ ወይስ ከይፈለጥና ቀልጢፍና ከመይ ጌርና ዜጋ ንኸውን ኢልካ ኣቐዲምካ ዳሕራይ ኣብዚ ኣገዳሲት ነጥቢ ክትፈልጥዋ እዛ ሕጊ ዘውፅዎ እንደለዉ እንታይ ይብሉ ኣለዉ ሕጂ ፈሊጦም ንድሕሪት ተመሊሶም ወላ መልኪቶም ዘለዉ ንዝፅበዩ ደለውን ክምልከቶም እዩ እንታይ ኢሎም ኣለዉ ኣብ ግዜ ውሳኔ ኢና ንጥም ትብሉ ኣለዉ ሕጂ ኣቐዲሙ መልኪቱ ዘሎ ሰብ ሕስቡ 4-5 ዓመት ይፅበጥ ዘሎ ዜግነት ምሽ ሕጂ ወርሒ 6 ተተግቢሮማስ እቲ ፈተናን ገለን ክምልከተካ እዩ ምክንያቱ ኣብ ግዜ ውሳኔ ናትካ ኢና ንርኢ ኢሎም የምፅዎ ኣለዉ እዚ ሕጂ ኣቐዲምኩም ሕሰቡሉ እንታይ ማለት እዩ እታ ኩሉ ሻዕ ዝብላ ንኸይትፈልጥ ኢልካ ኣይትፅዓር ካብ ሕጂ ጀምርዎ እንዶ እቲ ቋንቋ ስኢልካ ምሸት ባዕልካ ተምሃር ንዓኻ ምፍላጥ ፅቡቅ እዩ እቲ ናይ ተዓዲ ሕጊ ብቋንቋኻ
أغنت قد محجي دقاقي مدر أخوكم زي أمور أيوة ناي قانقاس مفرح أكو زبحالي يقول زي قبوني رزياسي تازقللت بزح جزي زر أخوهم مربع حبريتها بزيا نزي أخاب حج ند جمروا نمفلات كو صبغي ولا تمزيق نزل لكم سي ولا جمروا ندو زي أمور أيوة نابزيا نزي أنسي انتهي نمخ الكلانا نزي أتيخا مفلات سي انتهي كم دقوبورو خار أيوة أبكالا هقراتكم يلن كغرمكم نبزحات سبات كريم كلهم كالا هقر زنبري سنبديو شو ده أم كلن دي ما دالي ملكم نمنتاكم ديتو تقوموا اليوم زبلو نزي نمنتاكم قوموا دبلو بقام قاخا حبريتا حتركب ابتخال بتعمل أشجار سلزغوني أبز تريو اللهم زي إنفورماهون سفريت بالبنت اس ايد بالويب سايت تأتمو أبز مسأتخا قانقات بال تتقرينيات بال بملوت ويب سايت بتقرينيان هلا شعو أبز تحت مسو أبز قولنا رأيوه بزعبا شو ودن زبل على رأيوه زي أبزعبا شو ودن سي كلها تنقرك من لا لي مستحبرة سبنا أبشو ودن ممتع أبشو ودن منبار أبشو ودن رئيسها مخالم مسلات قبات والكسب أبشو ودن سدرابيت مسقولع منبار أبشو ودن تسألاو سب مخان أبشو ودن تعناها محلاو أبشو ودن عدم مدفع كلن زي انكا ببزا أتخين تسألاو أبزي أنت أتينا ديمقراسي تاي مالتيو معبالة ديمقراسي شو ودن بخمسة محادر أزي تاتي تمرجع خبزي خمتس أبزغا حتو تاتونا له نابز مسكتكم سي حتو تاتو نابز زهاب الله نمستنتان زخون حتوتات يلخا يهبكا اجي ازيان سي نزيان اندحر دا بتغرينيا فليت كاين توقانقا بتغرينيا خغبرو الكاس لزي يكونوا بتغرينيا مسفلت كاين ناب انت خيد بشو ودن بحانت امنس كل تعواف فلتاتن قانقا توقانقا خا باي ديمقراطي سوت بيكلين سوستير سفري ازيان بمولان لكعنا تغرينيا ترجم اكزاكتين قصن بلو قلبلو كلن السنه كابز لعل مونتاي مصقم الله نزيان كيدكا كتفلط تخيلكاسي انتاي مو خم صقم يراي نمنتاي كم صبق نجر زي الراي كاب حجي جميرو حساب يخدو صباح نغو كمزا ناي شوركورت محلاف ابياتكا مدغغام قال زلو نزغا محلاف ابيكا مدغغام تخيدو زيغا داي كونكيلكا عمليسكا بسچاو كيمص زينا معلتاو مكتتال مرچا مستقايده ايناي سلف سعيرو انتاي كوينو ايناي سلف نيناي علامه قيمو قال اكل ناي تتنبر زلخ حبرتسب تخو لازم لكن سقع معاسي قمو أبعد ما يهاري مصاب الصلال حزكات الزور أبتا زلقا حبرة السبت نبرة نزولو نقر نعوي خاقلت إفكا أكالو خونكا تماهيركا بتناي تتنبرو زلقا حبرة السبا قباب كغياد زقباس لازم إذن هاي فتنا زي قلنا تقلز بهال كشغلنا يقول كم توز حلف مدب زقلتنا أب مياس كونسالتينج زبلتكالنا نتي حتوتاتنا أستراليا ناي كندا نعو بهم قباب يخمت نعو أدالينا لنا نتي شعو فتناتات مس أخلا مستجمرة أتسب نعو دقاقيمو كمهارو لزخ الكونتات ناتات إحنا لنا السوء بخالا أقات أمهم زبالكو هنقلتنا قن انتاينا ندل لنا نتخمت زخ النقر ما بقتاو نقرات بزعباتنا يتهاجر مفلات كم تسقامبر كم عبر كرأي أي قبؤونيو اندابلنا نايلو معانت مدب أبزي كنزازمينا أبزي غتصل بتماسا سالة حستس عن الرحب سلام كنيات